برهاني عند غنيخا أخلق الشمت قشكا غنيخا بزعباس مرا ورد لك وانو خوتا سلمات خديمة نقول بول سنبت برهان حزتها نزان تررتي زي شبر دمسي سبعي سبيتا مسكوت فنكيقا دستا سنيقا أنا سقا سايرا ميلين حوي كرسو ساتاريا برتو عبر وندمسس دنكي قومي دحوي أغلي ليش الماتي زبانات تخاني رخبك يا لبي سقا سايرا ميلين حوي قرسو ساتاريا برتو عبد وندمسس جبرتا مصحف كابي مان صقام ገንፂልካ ክልተ ቆጽሊ ፈልየ ምስገርካ ብድሙቕ ጸሊም ሕብሪ መቅድም ዝብል አርእስቲ ትረክብ ኣብ ቀዳማይ ሕትመት ጽሑፍ ካልኣይ ሙሉእ ሓሳብ ምዝስ ስዕብ ቃላት ትረአ እቲ ታሪኽቲ እቲ ኩሉ ተወፋይነት እቲ ኩሉ ቅያን ጅግንነትን እቲ ኩሉ ብልሕን መሃዝነትን እቲ ጽሑፍ ከም እንዳበለ ንስተፈጸመ መስተንክራዊ ዕማም እንዳገለጸ ይቕጽል ብርሃነ እንተዋሓደ ኣብ ክልተ ወርሒና በስመራ ብምእታዊው ንስድሩ ዘድል ዘበለ ስቤዛ ዝዕደግ ሰንበት 20 ግንቦት 1984 ውን ዓመት መጸ ኣብ ቀዳማይ ሰሙን ወርሒ ሰነ ዘካየዶ ዝክር ስለ ዝነበሮ ጓለሙ ንውራዩ ዘድልዮ ስቤዛ ዓዲጋ ቀሪባትሉ ጸንሐት ካብ ሹቅ ቀጠፍ ሽኮር መሊው ምድሪ ዓይኒ ክሕዝ ምስ በለ ድማ ኣብ ከባቢ ማያ ባሻውል ክልተ ሰለስተ ብር ለሜስ ጨሊጡ ናብ ጓለሙ ናብቲ ኣብ ከባቢ ቪቪዮ ዝርከብ መንበር ቤታ ይዝምርሕ ናይ ዝዓደጎቶ ስቤዛ ገንዘብ ከምውን ኣብ ግራቱ ዘፍሬዮ ስገም ሒዙላ መጽዩ ብምንባሩ ድማ ንእግረ መንገዱ ክህባት አልየ ሽዕዩ አቶ ብርሃነ ዘይሐሰቦ በስመራን መዓልታት ከቅን ዘገድዶ ፍጻሜ ዘጋጠመ አቶ ብርሃነ ናብ ዓዱ ክምለስ እኮ ሓሲቦ እንተነበረ ጓለሙ ግን ብስመዋቲ ታዲዩ ምሒላ ሓዲሩን ጽባሒቱ ክኸይድ ለመነቶ ኣብ መጀመርያ አቶ ብርሃነ ወላ ቆሪጸ በእግረይ ክኸይዳለኒ ኢሉ እኳ እንተነበረ ስመዋቲ ታሙ ኸቢድዎ ግን ክሓድር ይወሲኑ አቶ ብርሃነ ሶሉስ 22 ግንቦት 1984 ኣብ አስመራ ዝነበረ ኩነታት ስለስተረጋገዩ አስቤዙ ይሒዙ ናብ ዓዱ ዘምርሐ ዝተሳፈረ ሚኒባስ ኣብ ብሎክ ጎዳይፍ ምስ በጽሐት ደው ንኽትብል በቲ ኣብ ቅድሚታ መኪና ተገቲሩ ዝነበረ ወተሃደር ደርግ ምልክት ተዋህባ አቶ ብርሃነ ቅድሚ ሕጂ ብርቱዕ ተፍትሽ ዘለዎ ንቁጣታት ተሓሊፉ እዩ ብታንክታትን ረሻሻትን ዝተሰነየ ተፍትሽ ግን ንመጀመርያ እዋን ይጋጢምዎ ንተፍትሽ ክሳዱ ደጊሉ ናብታ መኪና ዝኣተወ ክንድ ኻላእ ዝኸውን ወተሃደር ደርግ በቲ ዳህሊ ድምፁ መታወቂያ ሳይን ወረቀትኩም አርዩ ድሕሪ ምባል ኣብ ጥቃቶ ብርሃነ ደው ኢሉ ወረቀቶም እንዳራየ ጥሩ እናንተ ደግሞ ገበሬ ምናምን እየተባላችሁ መረጃ ለወንበዴዎች ለመስጠት ነው የምትራራጡ ያላችሁ ጎሽ እንተያያለን እቲ ወተሃደር ከውርዶ ዝኽእል ሰብ ስለ ዘይረኸበ እንዳጓዓበዐ ካብ መኪና ወፀ ብዘይቡ ፍጻሜ ኤርፖርት ኣዝዩ ሕሪቑ ወይ ነይሩ እታ ንኣቶ ብርሃነን ካልኦትን ኣሳፊራ ዝነበረት ሚኒባስ ካብቲ መፈተሺ ነቁጣ ቁሩብ ምስ ማሕደገትዮም ድማ ኣቶ ብርሃነ እቲ ወተሃደር እንታይ ይብል ከም ዝነበረ ኣብ ጎድኖም ተሳፊሩ ዝነበረ መንእሰይ ዝሓተቶ ንሱ ድማ ኣይሰማዕኹም እንዲኹም ንስኹም ሓረስቶት ተመሲልኩም ንወንበዴ ሓበሬታ ክትብጽሕኹም ትኸዱ ዘለኹም ክንረአይና ኢሉኩም ዘሎ በሎም ኣቶ ብርሃነ ተቀበል ኣቢሎም ኦይ ወዲ ስፋ ማርያም ዶ ዘሕምቆሎኒ በትረሃቡኒ ዳ ኮይኑ እምበር ኣነ ዘበስሮም ዳ ኣብ ፍንጭኡ ኮይኖም ዶ ትጽውት ይሓደርብ ወይለ እቲ መንእሰይ ዘረቦኦም ስለ ዘስሓቆ ፍሽኽ በለ ኣቶ ብርሃነ ድማ ስጋ ኻይለ ግርምቢጥ ይዘመኑ ብምባል ክሳቦቶም ዝበጽሑ ወጃዕ እንዳበሉ ተዋሕዙ ትጉዕዝ ጸንሐት ሚኒባስ ዓዲ ሓዊሻ በጽሐት ኣቶ ብርሃነ
ዝወርደሉ ቦታ ስለ ዝበጽሐ ብሩኽ መዓልቲ ኢሉ ብምውራድ ናብ ውሽጢ ዓዲ ዘእቱ መንገዲ ስለይ ክብሎ ጀመረ ነዊሕ ከይከደ ምስቲ ሸቕሎት ዓዲ መልሲ ንኽረኽበሉ ናብ ከተማ ዝምራሕ ዝነበረ ገረ ኢየሱስ ዓርኩ ጎፍ ንጎፍ ይራኸብ አቶ ብርሃነ ኣዝዩ ቀይሕ ዘለዎ ሰብኣይ ኣይኮነን ስድሮን ሓዳሩን ካብ ዘይርኢ ድሮ ሳልስተ ተገማጊሙ እኳ እንተነበረ ምስ ዓርኩ ፊት ንፊት ኣብ ዝተራኸበሉ እዋን ግን ሕብሪ ገጹ ኣመናበሪሁ እዚ ዘይበሃል ፍስሓ ይንበቦ ነበረ አቶ ብርሃነ ብህይወት ኣለኻ ገረ ኢየሱስ ብርሃነ ዓርኩ ብህይወት ከም ዘሎ ኣብ ፊቱ ቀይሙ ይርኢ ነይሩ ምስቲ ጠፊእዎ ዝቐነየ ዝኾነ ነገር ኣጋጢሞ ከይከውን ኢልዩ ሻቕሎት ገሊጹ ገረ ኢየሱስ ኣብ መትቲ ዝቐነየ ሂምታ ከበድቲ ብረት ጠፊእዎ ኣይኮነን ብዓብኡ ግን ዝርዝር ሓበሬታን ዳሃይ ብርሃነ ዓርኩና ገዲስዎ ሰላምታ ተጻጊቦም ብርሃነ ዓርኩ ወልሓደ ከም ዘይጋጠሞም ሳረጋገጸ ወረ ከተማ በብሓደ ክልቕምዎ ጀመሩ አቶ ብርሃነ ሓዘን እሞ ኩላታ ሰማዕኽዋ ክዕልለካየ ብምባል መኽፈት ዕላል ገበረ ቀፂሉ ብዛዕባቲ ኣብቲ ለይቲ ንማዕርፎ ነፈርቲ ዘብረኸ ጋሃጻት ዝብል ሃልሃልታን ብርቱዕ ድምፅን ብዛዕባቲ ሰንቢዱ ግን ከዓ ደስታ ሰኒቑ ዝሓደረ ሓፋሽን ዝነበረ ሓፈሻዊ ኩነታትን እዝንትን ክብል ጀመረ እተን ኣብ ኣስመራ ዝቐነየን መዓልታት ካብ ጎረባብቲ ጓለምኡ ብርክት ዝበለ ሓበሬታ ክእክብ ሓጊዘን ወየን ብርሃነ ኣብ ገጽ ዓርኩ ፍስሓ ክንብብ ሻብዩ ክስተብል ጀሚሩ ገረ ኢየሱስ እውን ንብርሃነ ዓርኩ ኮሊፍዮ ከይበለ ዋይ ዝኣርጋን ኣታብኡ እንተዝነብርሲ መንኮቡ እንዳንቀጥቀጠ ቱታ ክብል ከም ዝደለየ ደባላይ መሰለ ህንጡይነት ዝነበሩ ሕቶታት ገረ ኢየሱስ ንኣቶ ብርሃነ ካብ ዘረብኡ እናሻዕ ይኸልፎ ነበረ ገረ ኢየሱስ እዩ ንኽጅምር ከምዚ ይብል ብርሃነ ዲኻ እኽሊ ክትሽምት ኬድካ ቀኒኻ ቅጽል ኣቢሉ ገረ ኢየሱስ ንብርሃነ ዓርኩ ከምዚ ክብል ይውስኾ ህንጡይነት ሓዊሱ ድማ ብዛዕባ ኣስመራ ወረዶ ለካ በሎ ብርሃነ እውን ኣይበቐቐን ኣብ ከተማ ስምዕ ዝቐነየን እሪ ቁፅር ኣቢሉ ነዘን ስዕባ ኣውካኣሉ እዋኑ ኸውታ ጸልማት ሃዲማ ንጎልጎል ሰንበል ብርሃን ሓዘታ አንታ ብርሃኔ አንደ ቀኒኻ እኽሊ ኸይሽምት ገሽካ ቀኒኻ ብዛዕባ ኣስመራ ወረደለካ እዋኑ ኸውታ ጸልማት ሃዲማ ንጎልጎል ሰንበል ብርሃን ሓዘታ ነዛን ተረርቲ ዘይሸብር ድምፂ ሰብኣይ ሰበይታ መስኮት ፈንቂቓ ደስታ ሰኒቓ ኣነ ስጋ ሳይራ ሚለን ሓወይ ገረሱ ሳታርያ በርቶ አበልወን ድምስስ አቶ ብርሃነ ሓሶት ይዛረብ ከምዘየለ ንዝኾነ ሰብ ንምእማን ስማ ቡዩ ከም ማሕላ ዝጥቀም ንገረ ኢየሱስ ዓርኩውን ብማሕላ ሰኒዩ ዕላሉ ዝቐጸለ ገረ ኢየሱስን ጸባ ከም ሰተየን ካብ ልቡ ከም ዝተሓጎሰን ገለጸሉ ድንቂ ቆሚ ደሓወይ ኣኽሊለይ ሽልማተይ ጸባና ተኻኒ ረኸብካያ ልበይ ኣነ ስጋ ሳይራ ሚለን ሓወይ ገረሱ ሳታርያ በርቶ ኣበልወን ድምስስ ብርሃነ ስምዒት ዓርኩ ኸሊፉ ጽንሓንዶ ይተሃውኸኒ ካልእ ኣሎ ንብለካ ኣሎና እዞም ደቂ መዓስ ሓፂር እዋን ወሲድሎም ክኸውን ኢልዩ ስጉምቶም ማህዲኦም ወጃዕ እንዳበሉ መንገዶም ቀጸሉ ኣፉተመነ ስሩመነነ ኣክንደ ሓይሉ ንዋጋ ኢሉ መሬታውያ ብደም ጨቅያ ድንቂ ቆሚ ደሓወይ ኣኽሊለይ ሽልማተይ ጸባና ተኻኒ ረኸብካያ ልበይ ኣነ ስጋ ሳይራ ሚለን ሓወይ ገረሱ ሳታርያ በርቶ ኣበልወን ድምስስ አቶ ብርሃነ ሓቂዩ በኽሪ ስርሒት ኮማንዶ ኣብ በላልዓን ጊራ ይነበረን ኣብ መፈጸምትኡ ንኽበጽሕ እውን ሓፂራ ይወሰደን ማእሰርቲ ውፍያትን መስዋዕት ኣባላትን ዝሓትት እውን ነይሩ
መጺኻ ዝተኻዮን ኣድቂቕካ ዝመተርካዮን እቲ ኣይስርንቕ እቲ ኣይሐንቕ ይብል ብሂል ኣበው ቅያ ኤርትራውያን ኮማንዶ ከይስርነቕን ከይሕነቕን ካብታ ዛዛሚት ትርግእ ዝተፈጸመትላ ዕለት ካብ ቅድሚ ኣስታት 21 ዓመታት ኣቢሉ ብዙሕ መጽናዕትታት ዝሓትት ፈተናታትን መጥቃዕትታትን ተኻይዱ እዩ እቲ ቅድሚ 1984 ኣብ ስነ እምሮ ጸላኢ ብመጠኑ ፍርሂ ዘስዓበ ጸላኢ ኣብ ከባቢታት ማዕርፎ ነፈርቲ ስመራ ወሰኽ ወተሃደራትን ሓለዋን ንኽዛይድ ዘገደደ ብወገን ክልቲአን ውድባት ሓሓሊፉ ዝካየድ ዝነበረ እዩ 21 ሰነ 1963 ኣብ ወተሃደራዊ ማዕርፎ ነፈርቲ ኣስመራ መጠናዊ ዕንወትን ራዕድን ዝኸተለ ስርሒት ተኻይዱ ምንባሩ ዝጠቕሱ ምንጭታት ኣለዉ ብዘይካዚ ኣብ 1975 1976 ከምኡውን 1977 ተመሳሰልቲ ፍጻሜታት ተኻይዶም እዮም ህዝባዊ ግንባር ቅድሚ ዛዛሚ ትርግእ 84 ካብ ነዊሕ ዓመታት ኣትሒዙ ንማዕርፎ ነፈርቲ ኣስመራ ከም ዕላማ ወሲዱ ዘይቋርጽ መጽናዕትታት የሰላስል ምንባሩ ኣብ መጽሓፍ ኤርትራውያን ኮማንዶ ቅያ 18 ደቃይቕ ተጠቂሱ ይርከብ እዚ ክበሃል እንከሎ ግን ኣብ መጽናዕትን ትግባርን ማዕለያ ዘይብሉ መሰናኽላታት የጓንፍ ነይሩ እዩ ብወገን ህዝባዊ ግንባር ኣብ መጀመርያ 80ታት ስርሒት ንምክያድ ብዙሕ ፈተናታት ተኻይዱ ነይሩ እዩ ሓይልታት ወይ ጋንታታት ኣውፊርካ ዝካየድ መጥቃዕቲ ኣድህቦ ጸላኢ ብቐሊሉ ክስሕብ ስለ ዝኽእል ዝወርድ ክሳራታት እውን ብኡ መጠን ስለ ዝዓቢ ኣብ መስርሕ መጽናዕቲ ኮማንዶ ክስልጥኑ ከም ዘለዎም ተወሲኑ ዕንወት ጸላኢ ንምዝያድ ውህደት ሓይልታትን ኮማንዶን ናብ ፈተነ ወሪዱ ነይሩ እዩ ክንደይ ማሕለኻታት እውን ተሰጊሩ ንሓይልታት ምስ ሙዑታት ኮማንዶ ኣሰኒኻ ክግበር ዝተሓስበ ተርግእ ጸላኢ ብዝፈጠሮ መኻልፋት ፈሺሉ በዚ ድማዩ እቲ ኣማራጺ ሓደን እንኮን እንዳኾነ ዝመጸ ብውሕድ ዓቕሚ ነቲ ዝድለ ዕላማ ምህራም ኮማንዶ ጥራሕ ዝሳተፍዎ ስርሒት ምክያድ ካብቶም ኣብ ዓራግ ኣብ ክልተ ዙርያታት ብምስጢር ዝተመልመሉ ሙዑታት 16 ኮማንዶ ተመርጹ ንስርሒት እውን ድልዋት ኮኑ ነተን ኣብ ማዕርፎ ነፈርቲ ኣስመራ ዝነበራ ንሰውራን ሓፋሽን ድቃስ ዝኸልኣ ነፈርቲ ናብ ሑፃ ንምቕያር ቅዲ ሑፃ ኣብ ቦሎስቶ ዓላ ተዳለወ ናብ ሶኒ 21 ግንቦት 1984 ዘወግሕ ለይቲ እቶም ኣብ ዓራግ ዝሰልጠኑ ኣባላት ኮማንዶ ብምስጢር ዓዲ እንዳነጠሩ ኣብ ማዕርፎ ነፈርቲ ኣስመራ ደበኽበሉ እዚ እቲ ዛንታ ንምሕጻር ተባሂሉ እምበር ክንደይ ውረድ ደይብ እንዳሓለፉ እዮም ሓጾር ማዕርፎ ነፈርቲ ክበታትኹስ ጀመሩ ሕጂ እውን መኻልፋይ ተጋደፎምን ትሪኳላታ ድሕሪ ትሪኳላታን ክናጠሩ ድሕሪ ምምሳይ ምስተን ብውሕድ 5 ዓመታት መጽናዕቲ ዝወሰደሎም ነፈርቲ ጎፍ ንጎፍ ተረኸቡ ኣይጸንሑን ከም ንጉስ ዝተዳለወ ብዕራይ እጃሞም ተማቕልወን ኣብቲ ለይቲ ዓርኪ ሕልፎት ከም ዝረኸበ ኾተቴ ብምቕጻል ተነፈርቲ ሂር ክብሉ ጀመሩ ብዘገርም ፍጥነት ዝተዋሃቦም ስርሒት ኣብ ውሽጢ 18 ደቃይቕ ዛዚሞም ድማ ውራይ መዋጽኦም ገበሩ ኣብቲ እዋን ኣብ ከባቢ ማይ ሓባር ንጉልባብ ዝኸውን ደብዳብ ከቢድ ብረት ኣብ ጥቆኦምን ኣብተን ዕላማ ዝገበርዎን ነፈርትን እንዳዓለበ ካብቲ ቦታ ንምምላጥ ዝከኣሎም ገበሩ ውራይ ምውጽኦም እንዳገበሩ ምስቶም ብፍርሒ ተዋሒጦም ዝነበሩ ጸላእቲ ፊት ንፊት ስለ ዝተጋጠሙ ድማ መደቦም በብመንገዶም ንምውጻእ ምስ ሓይሊ ጸላኢ ተኹስ ክለዋወጥ ጀመሩ ኣብ ከምዚ ኣጋጣሚ እምበኣርዩ ሞባእ ቦኽሪ ስርሒት ኮማንዶ ተጋዳላይ እምባየ ዝተወፈየ እቲ ኣብ ዓራግ ኣብ ናይ ሞሮር ልምምድ ካብ ምምራኽሲ ብገደል ጸዲፍካ ሙማቲ ሓይሽ ዝብል ዝነበረ እምባየ ኩሉ ተዕሊሙን ልምምዳቱን ብግብሪ ኣብ ግብሪ ርእይዎ እዩ ምስቶም 16 ምሩጻት ኣባላት ኮማንዶ ተሳቲፉ እምባየ ንሜዳ ክወፅእ እንከሎ ጥሜት መከራ ብዓብዩ መስዋዕት ከም ዘሎ ይፈልጥ ነይሩ እምባየ ኣብ ስርሒት ማዕርፎ ነፈርቲ ስመራ ወዲቑ
أملاك أصنعو بالوانا يدو كاب مومات بجدل مصلاف يحيش زبل امباي إيدو يهابن مسواتي مريتو بتقطو بب منقدم نابوتهم تمليسهم يوم كل من كبوغسون نمسواتي يوم اتيوم امباي مستسوء كاب وجن سيترف كاب لعلوت أزست سراوي درجو كواخي ترفه أدناقوتن كبرن رخيبيو بغر سرحيت كوماندو دما بإسران حدن قنبوت شحنش عتميتن 84 تفتسمه أبزا حزنا زلنا قنبوت دما مبل 37 عمت الزخري يخبر برهاني عند غنيها اخلق الشمت قشكا غنيها زعبات مرا فرد لك وانو خوتا سلمات حديمة نقول بول سنبت درحان حزرتا نزان تررتي زي شبر دمسي سبعي سبيتا مسكوت فنكيتا دستا سنيقا أنا سجاد سايدا ميلين حوي كرسو ساتاريا برتو عبد وندمسس بنكي قومي دحوي أغلي ليش لماتي زبانات تخاني دخلك يا لبي أنا سجاد سايدا ميلين حوي كرسو ساتاريا برتو عبد وندمسس ህዝባዊ ሰራዊት ሓርነት ኤርትራ ንኸባብ ማዕርፎ ነፈርቲ ኣስመራ ድሕሪ ዝተወሰነ መዓልታት ምሕራር ከተማ ደቀ ማሕረ ይዝራያ ስርሒት ኮማንዶ ካብ ዝፍጸም ድሮ 7 ዓመታት ሓሊፉ ነበረ ድሕሪ 3 መዓልታት ምሕራር ከተማ ደቀ ማሕረ ድማ ኣብ ከባቢ ኣስመራን ማዕርፎ ነፈርትን ዝነበራ ታንክታት ሃንደበት ብድሕሪ ጳውሎስ ወረር እንዳበለ ዝመፀ ተጋዳላይ ምስተዓዘባ ብኡኑ ቡኤን ሲዩም ዝበላ ሽዑ እቶም ኣብ መሬትና ዘሽካዕልሉ ዝነበሩን محرد زلمانون زنبارو مريت زبيطهم نمحرد كحتو جمرو بإسران 4 قنبات شحنش عتميتن 91 تقادلتي نابر إسخة مع اسمرا عود حزيلو ماتهو شحس كله يتعنزدن طويلة في الغزاي شو شحس كله يتعنزدن أكن